Shingrwa Academy. Amshay Zuria ውድድር Shingrwa Academy እነሆ ጀምሮ Shingrwa Academy ኣብ ኩለን ዘባታትን ንኡሳን ዘባታትን ሃገርናን ከምኡውን ኣብ ወፃእ ሃገራት ናይ ዝርከቡ ኤርትራውያን ውድድር ብምክያድ ውጽኢት ቀዳማይ መድረኽ ሒዛትኩም ቀሪባላ ኣብዚ መድረኽ ናይ ትሽዓተ ብሄራትና ብሉጽ ትልሂታት ያታዊ መሳርሒታት ከምኡን ናይ ውልዶ ስነ ጥበባውያን ውድድር ደርፊ ቀሪባትልኩም ትርከብ ከይትምነይሉኒ ጥዕና ዘክርማ ኢተጣዓሲ Shingrwa Academy ክቡር ባህልታትና ንምዕቃብ ብቑዓት ውልዶ ስነ ጥበባውያን ንምፍራይ ትልሂታትናን ኣብ ምህሳስ ዝርከቡ ያታዊ መሳርሒታት ሙዚቃናን ንምብርባር ከም ዕላማ ሒዛ እትዕድል ናብ ኩሉ ንኽባጻሕ ናብ ርሑቕ ከባቢታትን ዓድታትን ብምጓዓዝ ንተወዳደርቲ ዘድሊ ሞያዊ ምኽርን ትምህርትን እናሃበት ናብ ዝለዓለ ደረጃ ከተብጽሕ ልዑል ጻዕሪ ኣብ ምክያድ ትርከብ እንታይ ትበልዕ እንጀራ እንታይ ትደሊ ስኻ ሰኒ ካሳይ ሓግዘኒ እሞ لازا زلوقنا مبقلاوناتو زيطفئ ናይ ኩለን ብሄራትና ትልሂትን ያታዊ መሳርሒታት ሙዚቃን ክትሰምዑን ክትዕዘቡን ምስ ትደልዩ ቆጸራኹም ኣብ ERi-TV ምስ መደብ Shingrwa Academy ይኹን ሙቂለ ክነብር ኣብ ዛጎና ዛወለላ ዛሲጌና ኣብ ዝባን ሰብኤት ሃይካ ሰራሪዓ እናተዘናጋዕኩም ተዓዘቡ እናተዓዘብኩም ተዘናግዑ ንትምህርቲ ንምዝንጋዕ ንኣፍልጦ መደብ Shingrwa Academy መደብ Shingrwa Academy ካብ ቀዳም 9 ሕዳር 2019 ጀሚራ ኣብ ERi-TV በልጀምር ወሞናይ መንደር ፊቱልን ስለምታይ ይኽደይብክ በኽሪ ወደይ ኣናሃ ሕጂ ተገርኩም ለይ በኣምላኽ ልምነኩም ሎማ ዓንት ሕልፎ بتي أقدمنا زوسنايو بوي زوسن فناطس حرايس كنريك كاينا فناطس ساعات فنوي وتر قدام ساعات 1:45 قطري دحر زين عرب كمون دغما فنوي وتر ربع ساعات 8:10 مشت دحر زينا تجري خطاتلو فزيزة ترفكو علي درقي كندي عدمي خا احمد ادميت انا اقريكم ده تحت ادموتو Shingrwa Academy